መርሓባ የሕዋተይ፣ ኣብዚኣ ሓዳሽ ቻነል ናይ ኩላትና ኣጆና። ኣብ ዘዘለኹሞ ሰላም ክትህልዉ ተስፋ ይገብር። ሕጂ ከዓኒ ሓንቲ ቀጻሊት ፓርት፣ ካልኣይቲ ፓርት ማለት እያ። ከመይ ጌርና ባትሪ ናትና ነዊሕ ከም ዝጸንሕ ክንገብር ንኽእል፣ እንታይ ክንጥንቀቕ ኣለና? ኣብቲ ኣቕድሚኡ ዝነበረት ቪድዮ ኣርባዕተ ነጥቢ ኢለኩም ነይረ፣ ሕጂ ከኣ ኣርባዕተ ነጥቢ ክቕጽል እየ ማለት እዩ። ኣብ መገዲ እንድሕር ኣለና፣ ኣብ ሎው ፓወር ሞድ እንድሕር ጌርናዮ ዝበለጸ እዩ፣ ወይ ለይቲ ከማን። እዚ ኣብዚ ትርእይዎ ኣለኹም፣ ኣብ ኩላተን ሄንዲ የለን፣ ግን ኣብ ገሊአን ኣሎ ማለት እዩ። ብሓጺሩ ድማ ባትሪ ናትና ከኣ እንታይ እየን ዘይፈትዋ፣ እንድሕር ብርቱዕ ሃሩር ኣሎ ወይ ጸሓይ ወይ ብርቱዕ ቁሪ ኣሎ ከማን፣ የበላሽወን እዩ ምስቲ ግዜ ማለት እዩ። ስለዚ ኩሉ ግዜ መጠናዊ ልቡጥ ክስታይ ቴምፕሬቸር ክህሉ ዝበለጸ እዩ። እቲ ዝተሓተ 0 ሴልሲየስ እዩ ወይ 35 ወዓየ ማለት እዩ፣ 35 ሴልሲየስ። እዚ ክብል ከለኹ ከዓኒ፣ እንታይን ከዓ ዘይፈትዋ፣ እዚ ኦሞዲታ፣ ከምዚ እቲ ንፋስ ወይ እቲ ኣየር እንድሕር ጥልቂ ኮይኑ ከማን፣ ጽቡቕ ኣይኮነን። ኣብ ባኞ እንድሕር ኣለና ሕጂ ንኣብነት ብማሞቕ ማይ እንድሕር ሻዋ ጌርና፣ ጥልቂ እዩ እቲ ንፋስ። እሱኢታት ሕጂ ኣብቲ ሞባይል ናትና እንድሕር ኣትዩ፣ ጽቡቕ ኣይኮነን፣ ይበላሸዋ እየን እቲአን ባትሪ። ከምኡ ከዓኒ እንድሕር ኣብ ደገ ኣለና፣ ኣብ ሻንጣኻ ኣላ እቲኣ ሞባይል፣ ማይ እንድሕር ወቒዕካ፣ እቲ ኦሞዲታ፣ እቲ ናይ ማይ ጥልቂ ነገር ክኣትው ይኽእል እዩ። እዚአን ሳምሱንግ፣ ብዙሓት ሳምሱንግ ከማን እቲ ደስ ዝብለካ፣ የጠንቅቓኻ እየን። እንድሕር ሕጂ ንኣብነት ገዛ ኣቲኻ ድሕሪኡ ባትሪ ክትመልኣ ደሊኻ፣ ሓደገኛ ምዃኑ፣ ኣብ ሳምሱንግ ከምኡ ኣጋጢሙኒ ኣሎ። ኣብ ኣይፎን እንድዒ፣ መጠንቀቕታ ይህባኻ እየን። ከምኡ እንድሕር ርኢኻ ከዓኒ እቲኣ ባትሪ ክሳብ ትነቅጽ እንድሕር፣ ያ፣ ፎኩስ፣ ክስታይ ኮይኑ፣ እዚ ኦሞዲታ ኮይኑ ማለት ስኒ ክትነቅጽ ኣለዋ። ክሳብ ትነቅጽ ነዊሕ ክትጽበ ይሕሸካ፣ ካብ ጸጸኒሕካ ትፍትና። ያ፣ የበላሽወን እዩ ማለት እዩ። እቲ መጠንቀቕታ ከዓኒ፣ ምቕባሉ ይሓይሽ ማለት እዩ። ከምዚ እቲኣ ምልክት እንታይ ከም ዝኾነት ኣብቲ ኣርእስቲ ክሓድገልኩም እየ። እንታይ ምልክት ከም ተርእየኩም ኣብኡ ከዓ ብዝያዳ ግን ትጽሕፈልኩም እያ። ካብ ሕጂ ኣይትምልኣያ፣ ደሓር ክሳብ ትነቅጽ ተጸበይ ወይ ኦሞዲታ ኣለዋ ገለ ኢሉ መጠንቀቕታ ይመጸኩም እዩ። በቲኣ ምልክት ግን ከዓ ትፈልጡ ኢኻ ማለት እዩ። ከምኡ ከዓ ባትሪ ናትና ብዙሕ ዝውድእ እንታይ እዩ? ንኣብነት ቫይብሬሽን፣ ዝኾነ ቴሌፎን ድሕር እንዳ ትድውል ኣላ፣ ድምፂ ወይ ቫይብሬሽን ክንገብር ኣለና እምበር፣ ክልቲኡ እንድሕር ጌርና ዝያዳ እያ ትውድእ። ከምኡ ከዓ እንዳፀሓፍና ድምፅታት ክትገብር፣ ከም ትገብር ክንገብር ንኽእል እንዲና። ኣብቲ ሴቲንግ ክትጥውቓ ከለኻ፣ እሱ ንባዕሉ ባትሪ ብዙሕ እዩ ዝውድእ። ወይ ብልቺ ጥራይ ክተርእየካ፣ ብርቱዕ ልቺ ዝውላዕ፣ እሱ ከማን ባትሪ ቀልጢፉ እዩ ዘውድእ፣ ዘበላሽዎ ማለት እዩ። ማለተይስ እቲ ኣድላይ ዘይኮነስ ምጥፍኡ ይሓይሽ፣ ቀጻሊ ከምኡ ዘይምሕዳግ። ኣብ ግዜ ኣሎ ግን ብልቺ ጥራይ ክትሪኦ ትደሊ ወይ ብቫይብሬሽን ጥራይ ክትሪኦ ትደሊ ድምፂ ዘይደለኻዮ፣ እሱ ካልእ ሕቶ እንድዩ። ግን ብጠቕላላ ኣየናይ እዩ እቲ ባትሪ ዝያዳ ዝውድእ? ወይ ሰለስቲኡ ክትውልዖስ ኣገዳሲ ኣይኮነን፣ ጽቡቕ ኣይኮነን። ነቲኣ ባትሪ ከማን የድክማ እዩ፣ ምስቲ ግዜ ነዊሕ ከማን ኣይትሕዝን እያ። እቲኣ ባትሪ ንሽዑ ጥራይ ዘይኮነስ ንነዊሕ ዓመታት ምሳኻ ክትደክም እያ፣ ነዊሕ ግዜ ማለት እዩ ብሓጺሩ። ከምኡ ከዓኒ፣ እዚ ፑሽ ሰርቪስ ኖቲፊኬሽን ዝበሃል ኣሎ ምሽ? ብዙሓት ኤፕስ፣ እንድሕር ሓድሽ ነገር ኣሎ ወይ፣ ያ፣ ዝኾነ ክስታይ ክነግራኻ ዝደልያ ኢንፎርሜሽን ወይ ዝኾነ ሓበሬታ ክነግራኻ ዝደልያ፣ እቲ ፑሽ ሰርቪስ ኖቲፊኬሽን እሱ ንባዕሉ ከማን ጽቡቕ ኣይኮነን። ከመይ እንድሕር ኢልኩም፣ ያ፣ ብዙሕ ባትሪ እዩ ዝውድእ። ዝበለጸ ባዕልኻ ኣቲኻ ኣብ በብግዚኡ፣ ሓንሳብ ኣብ ሰሙን ድዩ፣ ሓንሳብ ኣብ መዓልቲ ድዩ፣ ከከምቲ ኤፕ ዘድልየካ ክትሪኦ ይሓይሽ፣ ካብ 10 ግዜ ክስታይ ትገብረልካ። እቲ ባትሪ ዝያዳ ትውድእ ማለት እዩ። ንቐሊሉ ከማን ስኒት ይርብሸካ እዩ ከማን። ኣነ ከምቲ ዝሪኦ እንዳሰራሕካ ከለኻ ከምኡታት 10 ግዜ ክመጸካ ከሎ ዜና ድዩ ገለ ድዩ፣ እዚ ፑሽ ኖቲፊኬሽን ይርብሸካ እዩ። ስለዚ ክነጥፍኣ ከማን ዝያዳ ዝምረጽ ነገር እዩ፣ ነቲኣ ባትሪ ነዊሕ ክትጸንሓልና ማለት እዩ። እዚ ሓበሬታ ዝህበኩም ዘለኹ ጠቓሚ እንድሕር ኢልኩሞ ከዓኒ ሳብስክራይብ ክትገብሩ ብትሕትና ይሓተኩም። ኣብ መጻኢ ከዓ ሓድሽ ከምጻልኩም እየ ማለት እዩ። ብሩኽ መዓልቲ፣ ሰሰናይ ትምነየልኩም።